ክቡራት ተኸታተልቲ፣ ሎም መዓልቲ ሒዘልኩም መፅአ ዘለኹ መደብ ኣብ ጉዳይ ስፖርት ኮይኑ፣ መጀመርታ ንኩላትኩም ደገፍቲ ሳይክሊን ናይ ኤርትራ እንቋ ሓጎሰኩም፣ እንቋ ሓጎሰና ክብል ይፈቱ። ቀፂለ ዓወት ናይ ቢንያም ግርማይ ኣብ ስቴጅ 4 ቱር ዳውን ኣንደር 2024 መበል ካልኣይ ኮይኑ ምውፁ እንቋ ሓጎሰና፣ እንቋ ሓጎሰኩም ይብል። ቀፂለ ኣብ እንደገና ኣብ ናይ ከምኡውን ቢንያም ግርማይ ብሳም ዌልስፎልድ ኣብ ቱር ኣንደር 2024 በሊፅዎ ዝወፀ ዝሃቦ ቃለ መሕተት ነይሩ፣ ንሱ እውን ከቕርበልኩም እየ። ሳልሳይ ከዓ ናይ ናትናኤል ተስፋጽዮን ዝገበሮ ኮርሶ ዝተዓወተሉ መበል ካልኣይ ኮይኑ ዝወፀ ናቱ እውን ቀፂለ ከቕርበልኩም እየ። ብዝኾነ ናይ ሳይክሊን ዝተፈላለየ ዓወታት 2024 ንርኢ ስለ ዘለና፣ ኣነ ከዓ ከም ደጋፊ ሳይክሊን ምዃነይ፣ ደጋፊ ናቲ ምዃነይ፣ እተን ናቶም ቪድዮታት ከቕርበልኩም እየ። ሓቢርና እንከታተል። መጀመርታ ግን እቲ ዝተፈላለየ ኮርሶታት ቅድሚ ምርኣየይ ዝኾነ ንእሽተይ መግለፂ ብዛዕባ ናትናኤል ተስፋጽዮን ክበኩም እየ። መጀመርታ እተን ተፃወተለን ጋንታታት መን መን ይበሃላ፣ ኣበየናይ ዓዲ እየን ክንሪአን ኢና። ኣብ 2019 ካብቲ ክፍለጠሉ ዝጀመረ እዋን ማለት እዩ፣ ከም ኣብ ዓብዪ ኣብ ናሽናል ማለት እዩ፣ ከም ሃገራዊ መጠን ኣብ ዳይሜንሽን ዳታ ኣብ ቄሕ ባርካ ይፃወት ነይሩ 2019። ኣብ 2020 ከዓ ኣብ ኤንቲቲ ኮንቲኔንታል ሳይክሊንግ ቲም፣ ኣብ 2021 ኣንድሮኒ ጆቶሊ ሴድሜክ ይፃወት ነይሩ። ኣብ 2022 ድሮን ሄፐር ኣንድሮ ጆሎቲሊ ፒአርቲ፣ ኣብ 2023 ትሬክ ወይ ድማ ሴጋፍሬዶ፣ 2024 ከ ኣብ ሊዲ ትሬክ። እዚአን እተን ናትናኤል ተስፋጽዮን ዝተሳተፈለን ጋንታታት። ስለዚ ናትናኤል ተስፋጽዮን ወዲ 24 ዓመት እዩ። ብዕለት 23 ግንቦት 1999 እዩ ተወሊዱ። ኣብ ሰዓት እዚ ወዲ 24 ዓመት እዩ። ዝውክለላ ሃገር ኤርትራ እያ። ክብደቱ 60 ኪሎ ግራም ወይ ድማ ቁመቱ ከዓ ሜትሮን 75 እዩ። ናይ ናትናኤል ዓበይቲ ዝተሳተፈለን ግጥማት እንተ ደኣ ክንርኢ ኮይንና ከዓ ኣብ ቱር፣ ናይ ቱር ሩዋንዳ፣ ቱር ዲ ሩዋንዳ ክልተ ግዜ ተሳቲፉ ነይሩ። ከምኡውን ኣድሪያቲካ ኣይኒካ ሬስ፣ ትሮፒካለ ኣሚሶ ባንጎ፣ ብጥልያን እዩ መብዛሕትኡ፣ ብልክዕ ከማና ንኸማና ኣይፈልጦን እየ። እንተኾነ ኣብ ናይ ኤርትራ እውን ዝተሳተፈሉ ብዙሕ ግጥማት ኣሎ። መብዛሕትኹም እዚ ታሪክ ናይ ናትናኤል ተስፋጽዮን ትፈልጥዎ ኢኹም። እዚ ደምፃሉ ዘለኹ ዳታ ከዓ ኩሉ በብሓደ መታን ብቪድዮ ክትርእይዎ ማለት እዩ። ብዝኾነ እዚኣ ሓፃር ንእሽተይ ናተይ መግለፂ እያ ነይራ። ናብቲ ዝተወዳደረሉን ዝተዓወተሉን ግጥማት ክንከይድ ኢና። መጀመርታ ብቢንያም ግርማይ፣ ቀፂልና ናብ ናትናኤል ተስፋጽዮን በብሓደ ክንከታተል ኢና። ናብኡ ከብለኩም። Biniam Girmay from Intermarché Wanty, the third post classic winner. Right ahead, Biniam here. Elia Viviani, the 2019 winner. ናትናኤል ነዚ 174.3 ኪሎ ሜትር ዝሸፈነ ውድድር ኣብ ሰዓት 40.5 ኪሎ ሜትር እናተሓንበበ እዩ ብ4 ሰዓት 17 ደቂቕን 40 ካልኢትን ዛዚምዎ። ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ከኣ ብኣውስትራልያዊ ተቐዳዳማይ ላውረንስ ፒቲ ብዓይንኻ ክትፈርዶ ብዘይከኣል ፍልልይ ተበሊጹ ተሸላሚ ብሩር መዳልያ ኮይኑ። ኣብዚ ብተደጋጋሚ ናይ ምምላቕ ፈተነታት ክካየደሉ ዘርፈደ ውድድር ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሼ ቢንያም ግርማይ ዝርከቦም ብርክት ዝበሉ ሓያላት ተቐዳደምቲ ውድድር ክዛዘም 9 ኪሎ ሜትር ክተርፍ ከሎ ካብ ዓባይ ጉጅለ ምሕድግ ክብሉ እዮም ተራእዮም። ምስታ 13 ተቐዳደምቲ ዝነበርዋ መራሒት ጉጅለ ዝነበረ ናትናኤል ድማ ነታ 7.8 ሚእታዊት ምቕናን ዝነበረ ዓቐብ ብብቕዓት ሓኺሩ እዩ ነቲ ሓያል ቅጽበታዊ ውድድር ኣካይድዎ። ወዲ 24 ዓመት ናትናኤል ተስፋጽዮን ኣብ ውሽጢ ክልተ ቅነ ሎሚ ንኻልኣይ ግዜ እዩ ኣብ ኣውስትራልያ ተሸላሚ ብሩር መዳልያ ዝኸውን ዘሎ። ብ13 ጥሪ እውን ኣብ መኽፈቲ ናይቲ ናይ ወርልድ ቱር መለክዒ ዘለዎ ቱር ዳውን ኣንደር ካልኣይ ተርታ ሒዙ ምንባሩ ኣይርሳዕን። ኤርትራ ኣብዚ ኣብ ኣውስትራልያ ክካየድ ዝቐነየ ዝተፈላለየ ውድድራት ብ25 ጥሪ ብመንገዲ ቢንያም ግርማይ ኣቢላ ወርቂ መዳልያ ከም ዝዓተረት ይዝከር። ኤርትራውያን ነበርቲ ኣውስትራልያ ባንዴራ ሃገሮም እናንበልበሉ ነዞም ሓበን ሃገር ዝኾኑ ተቐዳደምቲ ኣብ ምትብባዕ ብዝገበርዎ ኣስተዋጽኦ ኣቓልቦ ዝተፈላለዩ ወገናት ክስሕቡ ክኢሎም እዮም። እዚ ከምዚ ኢሉ እንከሎ፣ ሓደ ካብ ምኩራት ኤርትራውያን ተቐዳደምቲ ዝኾነ ናትናኤል ብርሃነ ትማሊ ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ውድድር ካልኣይ ተርታ ሒዙ ወዲኡ። ወዲ 33 ዓመት ናቱ ኣብዚ ጸወታ ኣብ መወዳእታ ኣብ ዝተገብረ ቅጽበታዊ ውድድር እዩ ብቻይናዊ ሚንያን ማ ጥራይ ተበሊጹ። ነዚ 139 ኪሎ ሜተር ዝሸፈነ ውድድር ናትናኤል ኣብ ሰዓት 40.6 ኪሎ ሜተር እናረገጸ ብ3 ሰዓት 26 ደቂቕን 5 ካልኢትን እዩ ዛዚምዎ። እዚ ተቐዳዳማይ ነዚ ዓመተ ስፖርት ምስ ቱርካዊት ክለብ ቤይኮስ ኮይኑ ውድድሩ ከካይድ ተሰማሚዑ ከም ዘሎ ይፍለጥ። ሓደ ወርሒ ተላዒልዎ ኣብ ዘሎ ናይ 2024 ወቕቲ ቅድድም ብሽክለታ ምስ ዝተፈላለያ ክለባት ዝወዳደሩ ኤርትራውያን ተቐዳደምቲ ዛጊት ሓሙሽተ ግዜ ኣብ ፖድየም ደይቦም ኣለዉ።